ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራን ኩዌትን ስምምዕ ምግባረን፣ ናብ ዶባት ትግራይ ሕጂ እውን ሰራዊት ፈደራል ብብዝሒ ይውሕዝ ምህላውን ጌታቸው ረዳ ዝሃቦ መልስን፣ ኣብ ኢትዮጵያ ኣብ ክልል ደቡብ ኣጋጢሙ ዘሎ ጎንፂ፣ ኣብ ዘተ ሩስያን ዩክሬንን ተራእዩ ዘሎ ተስፋ ዝህብ ምዕባለታትን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኤርትራን ኩዌትን ቅድሚ ሕጂ ፈሪመንኦ ዝነበራ ጽላት ጥዕናን ትምህርትን ዝርከቦ ኣብ ዝተፈላለየ ጽላት ዘተኮረ ናይ ምትሕብባር ፕሮቶኮል ኣብ ግብሪ ንኽውዕል ተሰማሚዐን ምህላወን ሚኒስትሪ ዜና ኤርትራ ኣብ ዘውፅኦ ሓበሬታ ገሊጹ። እዚ ስምምዕ ተገይሩ ዘሎ ድማ ኣብ ኩዌት ንጉዳያት ኤምባሲ ኤርትራ ኣብታ ሃገር ዝመርሕ ዘሎ ሑመድ ያሕያ ምስ ተሓጋጋዚ ሚኒስትሪ ወጻኢ ጉዳያት ኩዌት ኣብ ጉዳያት ኣፍሪቃ ዝኾነ ኣምባሳደር ዓሊ ሱሌይማን ስዒድ ድሕሪ ዝገበሮ ክልተኣዊ ርክብ እዩ። ኣብቲ ርክብ ናይዞም ክልተ ሰበ ስልጣን ከኣ እቲ ናይ ኩዌት በዓል ስልጣን ኣብ መንጎ ኤርትራን ኩዌትን ዘሎ ምትሕብባር ከምኡ ድማ ብዛዕባ ወፍርን ቁጠባዊ ምትሕብባርን ኣመልኪቱ ከም ዝተዛረበ እውን ተገሊጹ ኣሎ። እዚ ኣምባሳደር ብተወሳኺ ኩዌት ምስ ኤርትራ ዘለዋ ምሕዝነት ክተግፍሕ ድሌት ከም ዘለዋ ገሊጹ ከም ዘሎ ተሓቢሩ። ኣብ ዝሓለፈ ቀረባ መዓልታት ምስቲ ኣብ ኢትዮጵያ ዝርከብ ኩነታት ተተሓሒዙ ማዕከናት ዜና ኣብ መንጎ መሪሕነት ትግራይን መንግስቲ ፈደራልን ሰብኣዊ ሓገዛት ናብ ትግራይ ንምእታው ስምምዕ እኳ እንተተገብረ፣ ሰራዊት ፈደራል ብብዝሒ ኣብቲ ምስ ትግራይ ዘዳውብ ከባቢታት ክልል ኣምሓራ ይዓርድ ኣሎ ዝብል ዜናታት ክዝርግሓየን ተራእየን ጸኒሐን። ነዚ ዝምልከት ከኣ ሕጂ ማዕከን ዜና ብሉምበርግ ሓድሽ ኩነታት ኣመልኪታ ንሰብኣዊ ሓገዝ መንገዲ ክኽፈት ስምምዕ ተገይሩ ከብቅዕ ሰራዊት ፈደራል ናብ ኣንፈት ትግራይ ብብዝሒ የምርሕ ኣሎ ብዝብል ኣርእስቲ ጸብጻብ ዘርጊሓ ኣላ። እዛ ማዕከን ኣብቲ ጸብጻባ ድሕሪ ሰብኣዊ ሓገዝ ናብ ትግራይ ክኣቱ ስምምዕ ምግባሩ ብኣማኢት ዝቑጸሩ ሰራዊት ፈደራል ናብታ መዳውብቲ ክልል ትግራይ ዝኾነት ኣብ ኣምሓራ እትርከብ ዓዲ ከም ዝዓረዱ፣ ኣብ ዝሓለፈ ውሑዳት መዓልታት ጥራይ ከኣ 32 ሰራዊት ፈደራል ዝጸዓና ኣውቶቡሳት ናብ ቆቦ ክልል ኣምሓራ ከም ዝኣተዋ እያ ገሊጻ። ነዛ ማዕከን ከኣ ኣመሓዳሪ እታ ከተማ ዝኾነ ኣዲሱ ወዳጆ፣ ምናልባት እዞም ሰራዊት ነቶም ኣብኡ ዝጸንሑ ሰራዊት ክቕይሩ መጺኦም ክኾኑ ይኽእሉ እዮም ክብል ብመንገዲ ቴሌፎን ከም ዝሓበራ ክትገልጽ እንከላ፣ እዚ ተወሳኺ ሰራዊት ምምጻእ ንሰብኣዊ ሓገዝ መንገዲ ኣብ ምጥጣሕ ክሕግዝ ዝኽእል እኳ እንተኾነ፣ ህላወኦም ግና ሓደጋ ከስዕብ ከም ዝኽእል እያ ገሊጻ። እዚ ኣመሓዳሪ ከኣ እቲ ክልላዊ መንግስቲ ይኹን እቲ ህዝቢ ነቲ ናይ ሰብኣዊ ሓገዝ ስምምዕ ተግባራዊ ገይርዎ ዘየለ ብምዃኑ፣ ምንቅስቓስ ሰራዊት ፈደራል ፍርሒ ፈጢሩ ኩሉ ኣብ ተዳሎ ከም ዘሎ እዩ ወሲኹ ተዛሪቡ። እዛ ማዕከን ሓቢራቶ ከም ዘላ፣ ነዚ ናይ ሰብኣዊ መንገዲ ምኽፋት ዝተገብረ ስምምዕ ከምኡ ድማ ምዕራድ ብኣማኢት ዝቑጸሩ ሰራዊት ፈደራል ናብ ዶባት ትግራይ ብዝምልከት ካብ መንግስቲ ኢትዮጵያ ቀጥታዊ መልሲ ክትረክብ ከም ዘይከኣለት ክትገልጽ እንከላ፣ ብወገን መሪሕነት ትግራይ ግና ወሃቢ ቃል ጌታቸው ረዳ፣ ኣብዚ ዘለናዮ መድረኽ እዚ ምንቅስቓስ ሰብኣዊ ረድኤት ንምውሓስ ይግበር ምህላዉ ዘረጋግጽ ዝኾነ ምልክት የለን። ንሕና እውን እዚ ሓድሽ ተወሳኺ ሰራዊት ንቦታታትና ጥሒሱ ክሓልፍ እዩ ዝብል ፍርሒ የብልናን ብምባል እዩ ብዛዕባ እዚ ምዕራድ ሓደሽቲ ሰራዊታት መንግስቲ ዕላምኦምን ኣፍልጦ ከም ዘይብሎም ዘመልክት መልሲ ሂቡ ዝርከብ። እዚ ሕጂ ዘሎ ኩነታት ከምዚ ኢሉ እንከሎ ድማ ብወገን መንግስቲ ፈደራል ሚኒስትሪ ርክባት ሰላማዊት ካሳ መንግስቲ ብሕጂ ረድኤት ክሰድድ ብምባል ክሳብ ሕጂ ረድኤት ከም ዘይሓለፈ ዘሎ መግለጺ ክትህብ እንከላ፣ ፕሮግራም መግቢ ዓለም ድማ ነቲ ናይ ሰብኣዊ ረድኤት ስምምዕ ብሓጎስ ከም ዝተቐበሎ ብምግላጽ ድሉው ከም ዘሎ እዩ ሓቢሩ። ብወገን መንግስቲ ትግራይ ወጺኡ ኣብ ዘሎ ዕላዊ ዝኾነ መግለጺ ከኣ መንግስቲ ፈደራል ኢትዮጵያ ንማሕበረሰብ ዓለም ብቐጥታ ሰብኣዊ ረድኤት ከም ዝጀመረ ክእምን ይፍትን ኣሎ ብምባል ንማሕበረሰብ ዓለም ከታልል ይፍትን ኣሎ ብምባል እዩ ክኸስስ እንከሎ፣ ክሳብ ሕጂ ከኣ ብመሰረት ዝተገብረ ስምምዕ ዝኾነ ናብ ትግራይ ዝኣተወ ሰብኣዊ ረድኤት ከም ዘየለ እዩ ሓቢሩ ዝርከብ። ኣብ ኢትዮጵያ ክልል ደቡብ ኣብ ዝርከብ ዞባ ኮንሶን ፍሉይ ወረዳ ኣሌን ኣብዚ ሰሙን ብዝተወልዐ ጎንፂ ህይወት ሰባት ከም ዝጠፍአ፣ ገዛውቲ ከም ዝተቓጸለን ንብረት ከም ዝዓነወን ሰብ መዚ እቲ ከባቢ ገሊጾም። እቲ ክሳብ ብቕድሚ ትማሊ ዝቐጸለ ጎንፂ ብወገን ኮንሶ ቁጽሮም ብትኽክል ዘይተፈለጡ ሰባት ከም ዝሞቱ፣ ብዙሓት ገዛውቲ ከም ዝተቓጸሉን ኣብ ሰባት ከቢድ ቀሊልን ጉድኣትን ምብጽሑ ሓላፊ ጉዳያት ኮሙኒኬሽን ዞባ ኮንሶ ሰራዊት ዲባባ ተዛሪቡ። ንሱ ኣብ ዘረብኡ ህይወት ሰብ ጠፊኡ እዩ፣ ኣባይቲ ተቓጺሎም እዮም፣ ንብረት ዓንዩ፣ መጉዳእቲ እውን ተመዝጊቡ እዩ። እዚ ጉድኣት ናይ ኩላትና ሕማም እዩ፣ ብጣዕሚ ኣሕዚኑና እዩ ክብል ተዛሪቡ። ብወገን ወረዳ ኣሌ እውን ብተመሳሳሊ ናይ ሰብ ህይወት ከም ዝጠፍአ፣ ኣካላዊ መጉዳእትን ናይ ንብረት ምዕናውን ከም ዘጋጠመ ኣብ ክልል ደቡብ ሓላፊ ኮሙኒኬሽን ወረዳ ኣሌ ገሚሶ ጋስቶ ኣፍሊጡ። ጠንቂ እቲ ጎንፂ ኣብ መንጎ ዞባ ኮንሶን ወረዳ ኣሌን ዝርከብ ናይ ሕርሻ መሬት ናይ ይግብኣኒ ሕቶ ከም ዝኾነ ክልቲኦም ሰብ መዚ ሓቢሮም ኣለዉ። ሩስያ ኣብ ከባቢ ርእሰ ከተማ ኪየቭን ከተማ ቸርኒቭን ከተካይዶ ዝጸንሐት ወተሃደራዊ ስርሒታት ኣዝያ ክተጉድሎ ከም ዝወሰነት ምክትል ሚኒስተር ምክልኻል ሩስያ ገሊጹ። እቲ ውሳነ ድሕሪቲ ወከልቲ ክልቲአን ሃገራት ኣብ ቱርኪ ዘካየድዎ ዝርርብ እዩ ተወሲዱ ዘሎ። ተወከልቲ ሩስያን ዩክሬንን ብመንጎኝነት ፕሬዚደንት ረጀብ ጠይብ ኤርዶጋን ኣብዚ ማእከል ዘተ ሰላም ንምዝርራብ ኣብ ኢስታንቡል ቱርኪ ከም ዘለዉ እዩ ዝሕበር። ተዛተይቲ ክልቲአን ሃገራት ገጽ ንገጽ ክራኸቡ ድሕሪ ክልተ ሰሙን ንመጀመርታ እዋን ኮይኑ፣ ኣብቲ ሎሚ ንግሆ ዝጀመረ መድረኽ ዘተ ሰላም ድማ መልእኽቲ ዘሕለፈ ኤርዶጋን፣ ኣብዚ ወሳኒ እዋን ክነእንግደኩም ብምኽኣልና ሰላም ንምምጻእ ኣብ ዝግበር ጻዕርታት እጃምና ብምግባርናን ሕጉሳት ኢና። እዚ ኣኼባን ዘተን ንሃገራትኩም፣ ንዞባናን ንኹሎም ደቂ ሰብን ተስፋ ከም ዘለዎ ዘረጋግጽ ክኸውን እምነ ክብል እዩ ተዛሪቡ። ሃገሩ ነዚ መድረኽ ዘተ ንምድላው ዝተገደሰትሉ ምኽንያት ድማ እቲ ምስ ክልቲአን ሃገራት ዘለዋ ምሕዝነት ከም ዝኾነ እውን ረጀብ ጠይብ ኤርዶጋን ኣረዲኡ። ክልቲኦም ወገናት ብቕልጡፍ ናብ ስምምዕ ተኹሲ ደው ምባል ክበጽሑ ጻውዒት ዘቕረበ መራሒ ቱርኪ ረጀብ ጠይብ ኤርዶጋን፣ ነዚ ዘሕዝን ኩነታት ደው ክብል ናይ ምግባር ሓላፍነት ዝወስዱ መራሕቲ ክልቲአን ሃገራት ከም ዝኾኑ ኣዘኻኺሩ እዩ ተዛሪቡ። ሕጂ ድማ እቲ ኣሌክሳንደር ፎሚን ዝበሃል ምክትል ሚኒስተር ምክልኻል ሩስያ ኣብ ዝሃቦ መግለጺ፣ እቲ ሃገሩ ኣብ ከባቢ ርእሰ ከተማ ኪየቭን ከተማ ቸርኒቭን ከተካይዶ ዝጸንሐት ወተሃደራዊ ስርሒታት ኣዝያ ክተጉድሎ ምውሳና ኣብ መንጎ ክልቲኦም ወገናት ምትእማን ንምፍጣር ዝዓለመ ምዃኑ ተዛሪቡ። ልኡኻት ዩክሬን ብወገኖም ሃገሮም ጸጥታዊ ውሕስነት እንተረኺባ ዘይሻራዊ መርገጺ ሒዛ ክትቅጽል ከም ዝተሰማምዑ ኣፍሊጦም ኣለዉ። እዚ ማለት ድማ ከም ወተሃደራዊ ኪዳን ሰሜን ኣትላንቲክ ወይ ኔቶ ኣብ ዝኣመሰለ ወተሃደራዊ ምትእኽኻባት ኣባል ኣይክትከውንን እያ። ሚኒስተር ወጻኢ ጉዳያት ቱርኪ ድሕሪቲ ኣብ መንጎ ወከልቲ ክልቲአን ሃገራት ዝተገብረ ርክብ ኣብ ዝሃቦ መግለጺ፣ ኣዝዩ ኣገዳሲ ምዕባለታት ተራእዩ ከም ዘሎ እዩ ሓቢሩ። ብዛዕባ እቲ ዝቕጽል ዘሎ ኲናት ቀጻሊ እዋናዊ ሓበሬታ ክህብ ዝጸንሐ ሚኒስተር ምክልኻል ብሪጣንያ ብወገኑ፣ ወተሃደራት ሩስያ ካብቲ ኣብ ከባቢ ርእሰ ከተማ ኪየቭ ሒዞሞ ዝጸንሑ ቦታታት ንድሕሪት ስሒቦም ከም ዘለዉ እዩ ጠቒሱ። እዚ ሓድሽ ዜና ብፍላይ ከኣ ነታ ከቢድ ዕንወት ዝወረዳ ከተማ ቸርኒቭን ኣስታት 140,000 ዝኾኑ ነበርታን ተዛማዲ ሩፍታ ዝፈጠረ እኳ እንተኾነ፣ ድሕሪ ቁሩብ ሰዓታት እውን ደብዳብ ከም ዝነበረ ሰብ መዚ እታ ከተማ ሓቢሮም ኣለዉ። እዚ ከምዚ ኢሉ እንከሎ ድማ ኣብ ከተማ ሚኮላየቭ ኣብ ዝተኻየደ መጥቃዕቲ ብውሕዱ ሸውዓተ ሰባት ተቐቲሎም፣ 22 ድማ ቆሲሎም ኣለዉ። ብጀካ እዚ ድማ ኣፈኛ ፕሬዚደንት ቭላድሚር ፑቲን ብዛዕባ እቲ ተሰሚሙ ዝተባህለ ሩስያዊ ቢልዮኔር ወናኒ እንግሊዛዊት ክለብ ቸልሲን ሮማን ኣብራሞቪች ኣብ ዝሃቦ ርእይቶ፣ እቲ ዝወጸ ጸብጻብ ሓቂ ከም ዘይኮነን ናይ ሓበሬታ ኲናት ምዃኑን እዩ ገሊጹ። ምክትል ሚኒስተር ምክልኻል ሩስያ ኣሌክሳንደር ፎሚን ኣብ ከተማ ኢስታንቡል ኣብ ዝሃቦ መብርሂ፣ ናይ ዩክሬን ዘይሻራውነት፣ ካብ ኒውክሌር ናጻ ምዃንን ከምኡ ድማ ጸጥታዊ ውሕስነትን ብዝምልከት ዝግበር ልዝብ ኣብ ግብራውነቱ ስለ ዝበጽሐን ኣብ ናይ ሎሚ ኣኼባ ዝተበጽሐ መትከላት ኣብ ግምት ብምእታውን ሚኒስትሪ ምክልኻል ፌደሬሽን ሩስያ ኣብ መንጎ ክልቲኡ ወገናት ምትእማን ንምፍጣር ንዝቕጽል ልዝብ ባይታ ንምጥጣሕን ነቲ ዝተባህለ ስምምዕ ንምኽታምን ኣብ ከባቢታት ኪየቭን ቸርኒቭን ወተሃደራዊ ስርሒታት ኣዝዩ ከጉድሎ ወሲኑ ኣሎ ክብል እዩ ሓቢሩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።